ኣብ ዓበይቲ ከተማታት ሃገረ ሽወደን ክረኣዩ ዝጸንሑ ተኹሲ ሕድሕድ ከም ዝቐነሱ ተሓቢሩ። ፓርላማ ዒራቕ ንሰራዊት ኣሜሪካ ወሲኽካ ኣብታ ሃገራ ዘለዉ ሓይልታት ካብ ሃገር ክወፁ ወሲኑ። ንህላው ሽወደን ኣብ ዒራቕ እውን ከይጸለወ ከም ዘይተርፍ እውን ይዝረብ ኣሎ። ዕዙዝ ሰላምታና ካብ ስቱድዮና ተቐበሉ። ዝኸበርኩም ፈተውቲ ኣልኮምፒስ ከመይ ቀኒኹም? ሰናይ ዝኾነ ናይ ዕረፍትን በዓላትን ግዜ ኣሕሊፍኩም ክትኮኑ እንዳተመነና፣ ናይ ሎሚ 8 ጥሪ 2020 ብርእስታት ዝፈለመ ዜናታትና ብምድላው ንዝስዕብ ዝርዝራቱ ንምክትታል ምሳኹም ዘለኹ ሳሙኤል ሓጎሴ። ሰናይ ምክትታል። ኣብ ዓበይቲ ከተማታት ሽወደን ብዘይ ሕጋውያን ጉጅለታት ክካየድ ከም ዝጸንሐ ዝንገረሉ ሓድሕድ ምትኳስ ርኡይ ምንካይ ኣርእዩ ክብል ሓድሽ ጸብጻብ ፖሊስ ኣፍሊጡ። እዚ ቅልጡፍን ጽፉፍን ሰነድ ብምፍታሽ ዝዛረብ ጸብጻብ ፖሊስ ብዙሕ ምምያሻት ዘለዎ ጥበብ ብምጥቃም ኣብ ሃድን ዕሉላት ግበኛታት ከም ዝጸንሐን ከም ዝተቆጻጸረን እዩ ዝዛረብ ዘሎ። ይኹን ደኣ እምበር እቲ ሓድሕዳዊ ምትኩኻስ ኣብ ገለ ከተማታት ለውጢ እኳ እንተረኣየ፣ ኣብ ዝተፈላለየ ንኣሽቱ ከተማታት ሽወደን ሕልፍ ሕልፍ ኢልካ ዝረአ ገበናት ከም ዘለዎ እዮም ህዝባዊ ጥርዓናት ዝዛረቡ። ብመሰረት እቲ ጸብጻብ ኣብ መላእ ሃገር ዝረአ ምውናን ዝውውር ዘይሕጋዊ ኣጽዋር ብሰፊሑ ከም ዝተረኣየን ሓደገኛ ዕቤት ከም ዝረኣየን እዩ ዝንገር ዘሎ። ከም ውፅኢቱ ከዓ ኣብ ዝሓለፈ ዓመት ጥራይ ብጠቕላላ 41 ሰባት ከም ዝተቐትሉ እዩ እቲ ጸብጻብ ዝነግር። ኣብ መወዳእታ እቲ ዝወፀ ሓድሽ ጸብጻብ ከም ዘረጋገጾ፣ እቲ ምሕያሽ ዝተረኣየ ፖሊስ ኣብ ኩለን ዓበይቲ ከተማታት ብዝገበሮ ዝተዋሃሃደ ሓደ ዓይነት ኣሰራርሓን ስርሒትን ምዃኑ እዩ። ብፍላይ ከዓ ዕሉላት ገበነኛታት ዝንብይሉ መርበባት ኣብ ትሕቲ ቁፅር ብምእታው ስለ ዝበተነን እዩ ምዃኑ እዩ ዝሕብር ዘሎ። ብተወሳኺ ኣብታ ዝተጋነነን ተኹስን ቅትለትን ብብዝሒ ዝፍጸመላ ከተማ ማልሞ እውን እንተኾነ፣ ገበናዊ ንጥፈታት ናይ ሓድሕድ ቅትለትን ምቁጽጻር ካብ መላእ ሃገር ዝተዋፅአ ክኢላዊ ዓቕሚ ፖሊስ ብንጥፈት ይሰርሑ ከም ዘለዉ እዩ ዝንገር ዘሎ። እዚ ርኡይ ለውጥን ውፅኢትን ከም ዝተረኣየ ዝሕብር ዘሎ ከም መርኣያ ናይዚ ብዙሓት ኣብ ውጥን ዝነብሩ ገበናዊ መደባት ምፍሻል ከም ዝተኻለ እቲ ዝወፀ ጸብጻብ ምምሕዳር ፖሊስ ዘቃልሐት ሬድዮ ሽወደን ሓቢራ። መንግስቲ ኣሜሪካ ኣብ ማዕርፎ ነፈርቲ ዒራቕ ንዝቐተሎ ዝለዓለ ኢራናዊ ወተሃደራዊ ኣዛዚ ተኸቲሉ ኣብቲ ዞባ ቅልጡፍን ሓደገኛ ቅልውላው ከም ዝተለዓለ ናይዚ ሰሙን ኣዛራቢ ኣርእስቲ ኮይኑ ክብላ ማዕከናት ዜና ዓለም ይጋውሑ ኣለዋ። ትማሊ ሰንበት ፓርላማ ዒራቕ ህጹጽ ኣኼባ ብምጽዋዕ መንግስቲ ኣሜሪካ ንልኡላዊ ግዝኣት ዒራቕ ብምግሃስ ንናይ ሓንቲ ልኡላዊት ሃገር ዝለዓለ ጀነራል ምዃኑ ዝንገረሉ በዓል ስልጣን ኣብ መሬት ዒራቕ ምቕታላ ንምኹናን መንግስቲ ዒራቕ ኩሎም ኣብ ሃገራ ዘለዉ ኣሜሪካ ትርከቦም ሓይልታት ብህጹጽ ካብ ሃገራ ክወፁ በዚሐ ድምፂ ዝዓብለሎ ውሳኔ ኣሕሊፋ ኣላ ክብላ መራኸቢ ብዙሃን ይትንትና። በዚ ውሳኔ ንስልጠና ሰራዊት ዒራቕ ኣብቲ ሃገር ዘለዉ ወታደራዊ ክኢላታት ሽወደን ክወፁ ከም ዝኽእሉ እኳ እንተተነግረ፣ ሰበ ስልጣን ሚኒስትሪ ወጻኢት ጉዳያት ግን ካብ መንግስቲ ዒራቕ ወግዓዊ መግለጺ ይጽበዩ ከም ዘለዉ እዩ ዝሕበር ዘሎ። እዚ ከምዚ ኢሉ እንከሎ ኢራንን ኣሜሪካን ሓድሕድ ምልውዋጥ ታህዲድ ኣብ ዘካየደሉ ዘለዋ እዋን ኣብ ዒራቕ ኣብ ዕላማታት ረብሓ ኣሜሪካን ኣሜሪካውያንን ዝቐንዐ ናይ ተወንጫፊ ሮኬት መጥቃዕቲ ከም ዝተኻየደ ጉድኣት ከም ዝወረደን ልኡኽ ወኪል ሬድዮ ሽወደን ካብ ማእከላይ ምብራቕ ኣመልኪቱ። ኢራን ብወገና ካብቲ ትማሊ ኣትሒዙ ኩሉ ንምንካይ ምምዕባል ኒክሎራዊ ኣጽዋር ዝዓለመ ምስ ምዕራባውያን ዝኣተወቶ ውዕል ከም ሰረዘት እታ ሃገር ብቕልጡፍ ወናኒት ኒክሎራዊ ኣጽዋር ክገብራ ናብ ዝኽእል ምንቅስቓስ ከም እትጅምር ብወግዒ ኣዊጃ ኣላ። በዓል መዚ ጥዕና ሽወደን ዕቤት ሕማም ዓባይ ሰዓል ማለት ቲቢ ኣብ ዝተሓተ ደረጃ ወሪዱ ከም ዘሎ ሓቢሮም። እዚ ዝተገልጸ ኣብ ሽወደን ንደረጃ ሕማም ዓባይ ሰዓል ኣብ ምፍታሽ እትርከብ ኮሚቴ ኣብ ዝገበረቶ ገምጋማዊ ኣኼባ እዩ። እቲ ዘተ ሰሙናዊ ጸብጻብ ሃገራዊ በዓል መዚ ጥዕና ኣመልኪቱ ኣብ ዝፈነዎ ሓበሬታ ብመሰረት ኣፈናዊ ኣሃዛት ኣብ ዝሓለፈ ሰሙን ናይ 2019 ኣስታት 226 ጥርዓናት ከም ዝተጸብጸበ እዩ ሓቢሩ። ኣብዚ ቁጽሪ ዝለዓለ መጠን ዝሓሸት ጎትላንድ ኮይና ብማእከላይ ገምጋም ዝበዝሐ ሰባት እትረኽብዋ ግና ኖርላንድ ምዃና እዩ ዝሕበር ዘሎ። ካብ ዝሓለፈ ወቕትታት ዝተረኽቡ ተመክሮታት ከም ዘመልክትዎ ኢንፍሉዌንዛ ንንጥፈታት ኣብ እዋን መገሻታት በዓል ልደት ክሪስማስ ከም ዝንኪ እዩ ዝሕበር። እንተኾነ ግን ኣብ ምዝዛን ዓመት ናብ ስርሖምን ኣብያተ ትምህርቶምን ኣብ ዝምለስሉ ክደግስ ከም ዝረአ እቲ በዓል መዚ ኣብ ዝፀሓፎ መልእኽቲ ኣረዲኡ። ዓባይ ሰዓል ንቡር ምክትታል ዝጠልብ ሓደገኛ ሕማም እኳ እንተኾነ ብቐሊሉ ክፍወስ ዝኽእል ክንዲ ዝኾነ፣ ዝኾነ ምልክታት ኣብ ዝረኣየሉ ህዝቢ ናብ ኣባይቲ ሕክምና ብምኻድ ንለብዲ ስድራ ቤትን ሕብረተሰብን ዘወግድ ጥዕናዊ ሓገዛት ክረክብ ርሒብ ዕድል ከም ዘሎ ሰብ ሞያ ሕክምና ተመሓላለፍቲ ሕማማት ሽወደን ይዛረቡ። ኣብ ድሕሪ እቲ ብምኽንያት ልደት ክርስቶስን ሓድሽ ዓመትን ዝግበር ዕረፍቲ ዘሎ ሳምንታት ዝበዝሑ ናይ ፍትሕ ጥርዓናት ዝረኣየሉ እዋን ምዃኑ ሬድዮ ሽወደን ንመዛግብ መጻምዲ ኣብ ላዕለዋይ ቤት ፍርዲ ሽወደን ምርኩስ ብምግባር ገሊጻ። ብምኽንያት ሓድሽ ዓመትን በዓል ልደትን ኣብ ዘሎ ነዊሕ ናይ ዕረፍቲ ቅነ ንመጻምዲ ዝያዳ ናይ ምርኻብ ዕድል ስለ ዝፈጥር ከይኮነ ኣይተርፍን፣ ብዙሕ ጭቕጭቕን ናይ ፍትሕ ጎነጽን ዝኽሰተሉ ተርእዮ እዩ ክትብል ናይ ተዛረብቲ ቋንቋ እንግሊዝ ኣማኻሪት ስነ ኣእምሮን ተራፒስትን ክፍሊ ኣካላትን ቬሮኒካ ላክስ ገሊጻ። ንሳ ኣብ ስታትስቲክስ መዝገብ ቤት ፍርዲ ዘሎ ኣሃዝ ብምውካስ ኣብ ዝሃበቶ ሓበሬታ፣ ኣብ ወርሒ ጥሪ ናይ 2019 ጥራይ ናይ ኣስታት 3000 መጻምዲ ናይ ፍትሕ ጥርዓናት ተሰኒዱ ከም ዝርከብ ሓቢራ። ብተወሳኺ ትብል እታ ክኢላ፣ ከም በዓል ሞያ ናይ ሓገዝ ኣማኻሪት ማለት ካውንስሊንግ ስፔሻሊስት መጠን ኣብ ምዝዛም ሳምንታት ጥሪ ሓድሽ ዓመት ኣብ ስራሕና ዘይንቡር ጽቕጥቅጥን ጻዕቅን ዝረኣየሉ እዩ ክትብል ተዛሪባ። ኣብ መንጎ ተጻምድቲ ዝኽሰቱ ጎነጽ ንቡር እዩ ዝበለት ተራፒስት፣ ፍትሕ ፍታሕ ኣይኮነን፣ ኮይኑ እውን ኣይፈልጥን። ዝኾነ ናይ ሃንደበት ነድርታት በጨቕ ኣብ ዝብለሉ፣ ኣብ ዝኽሰተሉ ርጊእካ ምሕሳብ ደኣ እምበር ስምዒታዊ ምዃን ሳዕቤኑ ብኣሉታ ዝጸሉ ኣብ ርእሲ ምዃኑ ኣብ ስነ ኣእምሮ ዝወርዶ ሃስያ መዳርግቲ የብሉን ክትብል ድሕሪ ምግላጻ፣ ንመጻምዲ ካብ ቁጥዐን ነድርን ግልል ኢሎም ክረግኡን ክሃድኡን ምስ ሬድዮ ሽወደን ኣብ ዝገበረቶ ዕላል ተላብያ። ዝኸበርኩም ሰዓብቲ ያልኮምፒስ፣ ንሎሚ ንዓኹም ዝበልናዮም ዜናታትና እዞም ዝተኸታተልኩሞ እዮም ነይሮም። ዝመጽእ ዓርቢ ብኻልእ ዜናታትን ቀረባት ዜና መጽሔትን ክሳብ ንራኸብ ደሓን ቅንዩ ብምባል ንፋነወኩም። ሰላም።